ሰላም ሰላም ከመይ ቀኒኽን እንኳዕ ብድሓን መጻኽን ናብዛ ቻነለይ ናይ ሎም መዓልቲ መደብናሃ እንኳዕ ሓገስና 8 መጋቢት ናይ 8 መጋቢት ሎም መዓልቲ ሰሪሐልክን እዚኣ ዝሰርሓ ዘለኹ ቶርታ ናይ ጾም ንበላ ቶርታ ናይ ጾም ሰራሕ ኣለኹ እንኳዕ ናብዚ ክቡር በዓልና ብሰላም ኣብፅሓና 8 መጋቢት ብዙሕ ኣነ ዝዝክራ ብሕልፊ ኣብ ኤርትራ ከለኹ ማለት እዩ እንኳዕ ብዝብፅሓና ንኩላትክን ደቂ ኣንስትዮ ፅቡቃት ፍጥረት ኩላትና እንኳዕ ናብዚ ኣብቅዓና የሕዋተይ ማዕረይ ናይ ሎም መዓልቲ መደበይ ቁርብተይ ኣብ ናይ 8 መጋቢት ኣብ ገዛና ዝገበርክዎ ነገር እየ ኣምፂልክን ዘለኹ እዚኣ ትሪኣ ዘለኽን ንእሽተይ ቶርታ ክንብላ ኣለና ናይ ጾም ቶርታ ማለት እዩ ብእንጀራ ገይረ ዝተፈላለየ ፀብሕታት ገይረ ሰሪሐ እያ ዘለኹ ልክዕ ከምዚኣ ክትገብራ ከዓ ክትፍትና ከዓ ኣብ ገዛኽን ይላበወክን እቲአን ዝፈተንክን እኳ ፅቡቅ እቲአን ዘይፈተንክን ከዓ ክትፍትና ከዓ ደስ ምበለኒ ከምዚኣ ገይረ በቢዓይነቱ ፀብሒ እንዳቀያየርኩ ማለት እዩ ከምኣ ገይረ ሰሪሐ እያ ኣለኹ ቶርታ ናይ እንጀራ ክንብላ ናይ ጾም ብጣዕሚ ክትጥዕም ከደኣ ብጣዕሚ እያ ጥዕምቲ ፈትና ኢኽን ከምዚኣ ገይረ በቢዓይነቱ ገይረ ሰራሕ ኣለኹ የሕዋተይ ማዕረይ ከምዚኣ ጌርክን ፈትና ኢኽን ብድሕሪኡ ኩሉ ዝገብሮ ንጥፈታት በቢሓደ ከርእየክን ምሳይ ተኸታተላ እዚኣ ቪድዮ ክሳብ መወዳእታ ክትሪኣ ከዓ ተስፋ ይገብር እተን ሓደሽቲ ዝኾንክን ኣብዚኣ ቻነለይ እንኳዕ ብድሓን መጻኽን ሳብስክራይብ ብምግባር ናተይ ቤተሰብ ኩና እተን ሳብስክራይብ ዝገበርክን ከዓ ላይክ ጌርክን ነዚኣ ቪድዮ ጀምራ ኢኽን ናይ ሎም መዓልቲ መደበይ እዚኣ ናይ 8 መጋቢት ቁርብተይ ዝገበርክዎ ንጥፈታት ሒዘልክን መፅየ ዘለኹ ንስኻትክን ከመይ የሕሊፍክንኦ ፅቡቅ የሕሊፍክንኦ ክትኮና ተስፋ ይገብር ኣብዚኣ ቻነለይ ዝተፈላለየ ነገር ናይ ገፅ ይኹን ናይ ፀጉሪ ስክራብ ይኹን ማስክ ሒዘልክን ክመፅየ ጠቃሚ ዝበልክዎ ኩሉ ነገር ሒዘልክን ክመፅየ ንስኻትክን ከዓ እቲ ኣነ ዘውረትክዎ ሪኢኽን ኣብ ግብሪ ክተውዕልኦ ከዓ ተስፋ ይገብር እቲ ኣነ ዝጥቀመሉ ኩሉ ዘምፃልክን ዘይጥቀሞ ነገር ኣይምፃልክኒ የሕዋተይ ማዕረይ ንዓይ ዝጠቐመኒ ንዓኻትክን ክጠቕመክን ስለ ዝኽእል ናብዚኣ ቻነለይ ዘምፃልክን ዝኾነ ነገር ኩሉ ተሓታኒ ይምልሰልክን እቲአን ኣብ ኮመንት ተሓታኒ ብውሽጢ ትፅሕፋለይ ዝተፈላለየ ነገር ሳፖርት ትገብራና ንዓይ ከዓ ብጣዕሚ የመስግነክን የሕዋተይ ማዕረይ ናይ ሎም መዓልቲ መደበይ ከዓ ናይ 8 መጋቢት ኣምፂልክን ዘለኹ እቲኣ ቶርታ ተወዲኣ ኣላ ከምዚኣ ገይረ በቢዓይነቱ ፀብሒ ገይረ ብላዕሊ ከዓ እንጀራ ገይረ ዓፅየ ኣለኹ ብድሕሪኡ ብካራ ጌርክን ቁርስ ኣብሎ ኢኽን ዳሕራይ ክላዓለልክን ምእንታን ኖርማል ማለት እዩ ብላዕሊ ከዓ ከምዚኣ ጉዕ ገይረላ ኣለኹ ናይ ጾም ስለ ዝኾነ እምበር ናይ ስዕረት ተዝኸውን ብላዕሊ እንቋቑሖ ጌርካ ገለ ብጣዕሚ ፅቡቅ ዝተፈላለየ እዚ ግን ናይ ጾም ስለ ዝኾነ ጉዕን ገለን ገይረልክን ዘለኹ ከምዚኣ ትሪኣ ዘለኽን ኣውፃኣ ከምዚኣ ጌርክን ኣውፃኣ ኣቢልክን ከመይ ኮይና ፅብቕቲ ዶ ኮይና ማራ ፅብቕቲ እያ እዚኣ ፍዮሪ ከዓ ሰብኣየ ዘምፃለይ ናይ 8 መጋቢት ኢሉ ኣምፂለይ ብጣዕሚ ፅብቕቲ ፍዮሪ ሕጂ መደባተይ ክቀራርብ ክንምሳሕ ኢና ቡና ክንሰቲ ኢና ምሳይ ክትውዕላ ከዓ ብክብሪ ይዕድመክን እታ ዝሰራሕኳ ናይ ጾም ቶርታ ንበላ ብጣዕሚ ፅብቕቲ ኣምሲሓትና ከምዚኣ ገይረ ካልእ ዝተረፈ ነገር ነይሩኒ ከምዚኣ ገይረ ቀራሪበ ምሳሕና ክንምሳሕ ኢና ምስካብ መወዳእታ እዚኣ ቪድዮ ምሳይ ተኸታተላኒ ከምዚኣ ገይረ ቀራሪበ ኣለኹ እቲኣ ዝሰራሕክዋ ኣንትወይ ናይ ቶርታ ናይ ጾም ከምዚኣ ገይረ ዝተረፈ ነይሩ ቡነይ ቀራሪበ ምግብና ክንበልዕ ኢና ሕጂ
መግብና ምስ በላዕና ቡና ክንሰቲና ኣብዛ ቻነለይ ትከታተላ ዘለኽን ንቐደም በላ ንቐደም እንኳ ብፃሕና 8 መጋቢት ከዓ መግብና በልዕና ተመሊሰክን ኣለኹ ቡነይ ይቐልለኹ ከምዚኣ ገይረ ቡነይ ቆልየ ቡና ክንሰቲና ማለት እዩ ብሩኽ መዓልቲ ብሩኽ ሰንበት ከዓ ይግበረና መዓልቲ ሰንበት እዩ ትማልየት ቪድዮ ሰሪሐዮ ከምዚኣ ገይረ ቡነይ ቆልየ ሕጂ ክወቕጠየ ብድሕሪኡ ቡና ክንሰቲና ማለት እዩ ዝተባረኸ ሰንበት ከዓ ይግበረና ኣብ ዘለናዮ ኩላትና ሰላምን ፍቕርን ይሃበና ፈጣሪ ሕቶ ወይ ርእቶ እንተለክን ከዓ ኣብ ኮመንት ግደፋለይ እታ ቡነይ ኣፍሊሕ እያ ተመሊሰክን ኣለኹ ከምዚኣ ገይረ ቀርሓ ኣለኹ ሕጂ ቡና ክንሰቲና ሰላም ዘለዎ ህይወት ይሃበና ፈጣሪ ብዝቕፅል ቪድዮ ክሳብ ንራኸብ ሰሰናዩ ንዓኻትክን ቻው